ሰላም ዝኸበርኩም ተኸታተልቲ። ውድድራት ብሽክለታ ከም ሓደ ዓውዲ ኣካላዊ ጥንካረ ጥራይ ዝሓትት ስፖርት ኣይኮነን። ተቐዳደምቲ ጨካን ውድድር፣ ዘይትጽቢታዊ ሓደጋ፣ ውልቃዊ ብድሆታትን ስለ ዘጋጥሞም፣ ጥንካረ ኩነተ ኣእምሮኦም እውን ኣዝዩ ሓያል ክኸውን ይሕተቱ። ኣብ ብሽክለታ ንድሕሪት ዝጎትት ጸገማት ክህሉ እቲ ዓውዲ ዝጠልቦ መስርሕ እዩ። ይኹን እምበር፣ ካብቲ ዝጎተካ ጸገም ክትምለስ እዩ ከም ተቐዳዳማይ ዝገልጸካ። ብኣበሃህላ ኤርትራውያን ድማ ሓመድ ልሒስካ ምትንሳእ ማለት እዩ። ናይ 2025 ውድድራት ብሽክለታ ኣብ ኣጋ ምጅማር ብምህላዎም፣ ኣብ ዝሓለፉ ዓመት ውድድር በዳሂ ህይወት ዘሕለፉ ተቐዳደምቲ በዚ ኣብዚ ዓመት ዘመዝገብዎ ዓወታት ክከሓሱ ልዑል ተስፋታት የሕዲሮም ኣለዉ። ናይ ሎሚ መደብና ድማ ሓመድ ልሒሶም ብምትንሳእ ድሙቕ ዓወታት ንዘመዝገቡ ተቐዳደምቲ ኢና ክንድህስስ። ሰናይ ምክትታል። ሓበን ኣፍሪቃ ብርቂ ተቐዳዳማይ፣ ኣለዉ ዝስዕቡ ከዓውን ዳሕራይ፣ ዕድመ ሃብካ ምቕሉል ተቐዳዳማይ። ቀዳማይ ታደይ ፖጋቻ ኣብ 2024። ታደይ ፖጋቻ ዝሓለፈ ዓመት ዝተጎናጸፎ ዓወት ሓደ ካብቶም ኣብ ታሪኽ ቅድድም ብሽክለታ ዝዓበዩ ዝተመዝገቡ ዓወታት እናተባህለ ዝግለጽ ዓወት እዩ። ፖጋቻ ዝሓለፈ ዓመት ጂሮ ዲ ኢታልያ፣ ቱር ዲ ፍራንስን ሻምፒዮን ዓለምን፣ ክልተ ናይ ሞኒመንት ዓወታት፣ 12 ናይ ግራንድ ቱር ናይ መድረኽ ዓወታት፣ ብቑጽሪ ብርክት ዝበሉ ናይ ክላሲክ ውድድራት ብምዕዋት ኣብ ዘመናዊ ቅድድም ብሽክለታ ኩሉ ዝከኣል ምዃኑ ዘመስከረሉ ዓወት እዩ ሓፊሱ። ይኹን እምበር፣ እዚ ዝሓለፈ ዓመት ብታደይ ፖጋቻ ዝተመዝገበ ዓወት ቃንዛ ናይቲ ኣብ 2023 ዝሓለፎ ከቢድ ብድሆታት እዩ። ኣብ 2023 ታደይ ፖጋቻ ናብ ቱር ዲ ፍራንስ ዕዉት ክልተ ግዜ ናይቲ ውድድርን ሓደ ካብ ትስፉዋት ተቐዳደምትን ኮይኑ እዩ ኣትይዋ። ይኹን እምበር፣ ጅማሩ ብዘይትጸበዮ መንገዲ እዩ ካልእ ኣንፈት ሒዙ። ኣብ ወርሒ ሚያዝያ ኣብ ሌጄ ባስቶነ ሌጄ ብዘጋጠሞ ሓደጋ ኣብ ጉንቦ ኢዱ መጥቃዕቲ ኣጋጢምዎ። እዚ መጉዳእቲ ድማ ንምድላዋቱ ንቱር ዲ ፍራንስ ናይቲ ዓመት ብኣሉታ ከጸልዎ ክኢሉ። ኣብ ቱር ፈረንሳ 2023 ድማ ካብቲ ክብሩ ንምዕቃብ ዝኣተወ ዴንማርካዊ ዮናስ ቪንጌጋርድ ዘይድፈር ብድሆታት ገጢምዎ። ፖጋቻ ዋላ እኳ ኣብ ናይ 2023 ቱር ዲ ፍራንስ ክልተ ናይ መድረኽ ዓወታት ከመዝግብ እንተኸኣለ፣ ዓብላልነት ዮናስ ቪንጌጋርድ ግን ኣብ እዋኑ ዘይከሓድ ነይሩ፣ ብፍላይ ድማ ኣብ ናይ መወዳእታ መድረኻት። ቱር ዲ ፍራንስ 2023 ሳልሳይ ሰሙኑ ኣብ ዝሓዘሉ ታደይ ፖጋቻ ብርኡይ ክጽገም ተራእዩ። ኣብ መበል 16 መድረኽ ኣብ ዝነበረት ናይ ውልቂ ናይ ግዜ ውድድር ፖጋቻ ካብቲ ነታ መድረኽ ዝተዓወተላ ዮናስ ቪንጌጋርድ ብልዕሊ 2 ደቓይቕ ድሒሩ ኣትዩ። ኣብ ዝሰዓበት መድረኽ መበል 17 ኣብ ዝነበረት በዳሂት መድረኽ ድማ ድኻም ታደይ ፖጋቻ ብርኡይ ተንጸባሪቑ። ኣብ ዓቐብ ኮል ዴ ላ ሎዘ ድማ ፖጋቻ ብቪንጌጋርድ ተቖሪጹ ድሕሪ ምትራፉ ብመንገዲ ናይ ክለቡ ሬድዮ ርክብ "በቃ ወዲኤ ሞይተ" ክብል ተሰሚዑ። ናይቲ ግዜ ዓቕሚ ፖጋቻ ድማ ኣብ 2023 ቪንጌጋርድ ማዕረ ክንደይ በርቲዕዎ ከም ዝነበረ ዘርኢ ምስሊ እዩ ገዲፉ። ናይ 2023 ስዕረት ፖጋቻ ንናይ 2024 ተኣምራታዊ ብቕዓት ፖጋቻ እዩ ፈጢሩ። ስሉሳዊ ዓወት ጂሮ ዲ ኢታልያ፣ ቱር ዲ ፍራንስን ሻምፒዮን ዓለምን፣ ዓወት ሌጄ ባስቶኔ ሌጄን ኤል ሎምባርዲያን ስትራንደ ቢያንችን ንፖጋቻ ሓደ ካብ ዝበለጹ ተቐዳደምቲ ብሽክለታ ክኸውን መስኪሮምሉ። ፖጋቻ ካብ ናይ 2023 ውድቀቱ ተማሂሩ፣ ንውድቀቱ ድማ ከም መንጠሪ ባይታ መወሰኺ ነዳዲ ተጠቒሙሉ እዩ ዓብላሊ ኮይኑ ኣብ ዝሓለፈ ዓመት ተራእዩ። ኣብዚ ዓመት ድማ ካልእ ዓወታት ኣማዕዲሉ ኣሎ ታደይ ፖጋቻ። ካልኣይ ማርክ ካቨንዲሽ ኣብ 2021። እቲ ብማንክስ ሚሳይል ዝብል ቅጽል ስም ዝጽዋዕ ብሪጣንያዊ ናይ ኩሉ ግዜ ዝበለጸ ናይ ቅጽበታዊ ውድድር ክኢላ ማርክ ካቨንዲሽ ኣብ 2020 ኣብ ድርኩኺት ምዝዛም ናይ ብሽክለታ ጉዕዞ በጺሑ ዝነበረ ተቓዳማይ እዩ። ካቨንዲሽ ኣብቲ ዓመት ሕማም፣ መውደቕቲ፣ ናይ የእምሮ ጸገም ስለ ዝተደራረብዎ ነዊሕ ውድድራት እዩ ብዘይ ዓወት ተጓዒዙ። ኣብ መንጎ 2016ን 2020 ኣብ ዝነበሩ ዓመታት እቲ ሓደ እዋን ንናይ ጎላጎል መድረኻት ብዓወታቱ ብሒትዎ ዝነበረ ተቓዳማይ ኣብ 2020 ናይ መድረኽ ዓወት ንኸመዝግብ ኣዝዩ ጽንኩር ኩነታት እዩ ሓሊፉ። እምበርዶ ናብቲ ዝነበሮ ዝለዓለ ደረጃ ክእለት ቅጽበታዊ ውድድር ክምለስ እዩ ዝብል ሕቶ እውን ኣለዓዒሉ። ድሕሪ 2016 ድማ ን5 ዓመታት ዝኣክል ኣብ ቱር ዲ ፍራንስ ናይ መድረኽ ዓወት ከምጽእ ኣይከኣለን። ይኹን እምበር ኣብ 2021 ማርክ ካቨንዲሽ ካብ ቤልጂማዊት ክለብ ዴሲኒክ ኩክስቴፕ ዘይትጽቢታዊ ዕድል ተኸፊቱሉ። ካቨንዲሽ ኣቐዲሙ ናብዛ ቤልጂማዊት ጋንታ ከም ሓጋዚ ናይ ቅጽበታዊ ውድድር ተቐዳደምቲ ናይታ ጋንታ ንክኸውን እዩ ፈሪሙ። ቀዳማይ መራሒ ናይ ቅጽበታዊ ውድድር ናይታ ጋንታ ዝነበረ ሳም በነት ኣብ ዙር ፈረንሳ ክሳተፍ ኣብ ዘይከኣለሉ ዓመት ድማ ዕድላት ኣብ ዙርያ ማርክ ካቨንዲሽ ከንጠጥዩ ጀሚሮም። ካቨንዲሽ ድማ ንዝረኸቦ ዕድል ብዝግባእ መዝሚዙ ኣብ ታሪክ ቅድድም ብሽክለታ ሓደ ካብ ተዘከርቲ ምልሶት ኣስተማቒሩ። ካቨንዲሽ ኣብ ናይ 2021 ቱር ዲ ፍራንስ ንራብዓይ፣ ሻዱሻይ፣ 10ይን መበል 13 መድረኻት ብምዕዋት ድምር ናይ መድረኽ ዓወታቱ ኣብ ቱር ዲ ፍራንስ ናብ 34 ብምድያብ ነቲ ነዊሕ ዓመታት ብቤልጅማዊ ኤዲ መርክስ ተታሒዙ ዝነበረ ክብረ ወሰን ተመዓራርዩ። ንቀጠልያ ማልያ ናይቲ ውድድር ድሕሪ ምዕዋቱ ድማ ድሕሪ 2011 ንደሓር ርእይዎ ምስ ዘይነበረ ዓወት ተራኺቡ። ካቨንዲሽ ነቲ ኣብ 2021 ምስ መርክስ ሒዝዎ ዝነበረ ክብረ ወሰን ዝሓለፈ ዓመት ሓደ ናይ መድረኽ ዓወት ብምምዝጋብ ነቲ ክብረ ወሰን ናይ ብሕቱ ገይርዎ። ዓመተ ውድድር 2021 ካቨንዲሽ ሓያል ዛንታ ምብጃው ኮይኑ፣ ዋላ እውን ሞይኡ ዝወደአ ኣብ ዝመሰለሉ እዋን ንጹር ቆራጽነትን ቅኑዕ ዕድልን ካብ ሓሙኽሽቲ ዕብየት ዳግማይ ከቃጽል ከም ዝኽእል ኣረጋጊጹ። ሳልሳይ ናይ 2012 ብሪጣንያዊ ብራድሊ ዊግንስ። ኣብ 2011 ብሪጣንያዊ ኣባል ጋንታ ስካይ ዝነበረ ብራድሊ ዊግንስ ሓደ ካብቶም ንቱር ዲ ፍራንስ ናይቲ ዓመት ክዕወቱላ ተሓጽዮም ዝነበሩ ተቐዳደምቲ እዩ። ኣብ ሻውዓይ መድረኽ ድሕሪ ዘጋጠሞ ከቢድ መውደቕቲ ሓላቕምቱ ግዳይ መስበርቲ ኮይኑ፣ እቲ ናይ ምዕዋት ተስፋታቱ ድማ ሻቡ ሃፊፉ። እዚ ድማ ነቲ ኣብ 2010 ተስፋ ዝህብ ቁመና ኣንጸባሪቑ ዝነበረ ብራድሊ ዊግንስ ዓቢ ጽፍዒት ኮይኑ ተሰኒዱ። ብራድሊ ዊግንስ ብዘጋጠሞ መሰናኽላት ከይተሰነፈ ንመሰናኽልኡ ከም ተባብዕ ወሲዱ ብሓገዝ ቲም ስካይ ንዝቐጸለት ዓመተ ውድድር ማለት ኣብ 2022 ምድላዋቱ ኣጻፊፉ ኣተወ። ውጽኢቱ ድማ ኣዝዩ ዘገርም ኮነ። ብራድሊ ዊግንስ ንቱር ዲ ፍራንስ 2012 ብምዕብላል ናይ ፈለማ ብሪጣንያዊ ዕዉት ናይቲ ውድድር ክኸውን በቕዐ። ዓወታቱ ድማ ኣብቲ ብፍሉይ ጎሊሑ ዝወጸ ናይ ውልቂ ናይ ግዜ ውድድር ክእለቱ ዓቐብ ናይ ምድያብ ዝነበሮ ቀጻሊ ቁመና ዝተሃንጸ ነበረ። ገስጋስ ዓወታት ብራድሊ ዊግንስ ብዓወት ቱር ዲ ፍራንስ ጥራይ ኣየብቅዐን። ኣብቲ ዓመት ኣብ ለንደን ኣብ ዝተኻየደ ውድድር ኦሎምፒክ ኣብ ናይ ውልቂ ናይ ግዜ ውድድር ቀዳማይ ኮይኑ ብምዕዋት ወርቂ መዳልያ ዓቲሩ። ብራድሊ ዊግንስ ኣብ 2011 ዝነበረ ተስፋ ምቑራጽ ሰጊሩ፣ ኣብ 2012 ከምዚ ዝኣመሰለ ዘደንቕ ዓወት ናይ ምምዝጋብ ዓቕሙ ብሉጻት ተቐዳደምቲ ዓለምና ክሳብ ደረት ምስ ዝድፍኡ እንታይ ዓቕሚ ከም ዘለዎም ዘርኢ እዩ። ራብዓይ ናይ 2015 ክሪስቶፈር ፍሩም። ሞያ ክሪስ ፍሩም ኣብ ታሪክ ቅድድም ብሽክለታ ሓደ ካብ ዝድነቑ ዛንታታት ሓደ እዩ። ክሪስ ፍሩም ኣብ 2012 ብዝነበሮ ተኣምራታዊ ቁመና ባዕሉ ክዕወት እናኸኣለ እዩ እቲ ዓወት ነቲ ዝሕግዞ ዝነበረ ብራድሊ ዊግንስ ክወስዶ ሰሪሕሉ። ፍሩም ኣብ 2013 ንቱር ዲ ፍራንስ ብምዕዋት ሓደ ካብቶም ንናይ ግራንድ ቱር ዝቃለሱ ተቐዳዳማይ ብምዃን ንነብሱ ኣላለየ። ይኹን እምበር ኣብ 2014 ክብሩ ንምዕቃብ ናብ ቱር ዲ ፍራንስ ኣብ ዘቕንዓሉ ግዳይ ተደጋጋምን ሓደገኛ መውደቕትን ክኸውን ተገዲዱ። ኣብ ጉንቦ ኢዱን ኣብ ኢዱን ድሕሪ ዘጋጠሞ መንቃዕቲ ድማ ብኣግኡ ኣብ ሓሙሻይ መድረኽ ናይቲ ውድድር ጠቕሊሉ ተፋንዩ። ኣብ ላዕለዋይ ደረጃ ዝነበሮ ቦታ ንምምላስ ቆሪጹ ዝተላዕለ ፍሩም ንሕውየትን ምድላውን ንነብሱ ወፈያ። ጻዕሩ ኣብ 2015 ናብ ቱር ዲ ፍራንስ ብዓወት ብምምላስ ኣብ ዝለዓለ ጥርዙ በጽሐ። ኣብኡ ድማ ካልኣይ ሓፈሻዊ ዓወቱ ኣረጋገጸ። ፍሩም ኣብ ዝሰዓቡ ዓመታት ንቱር ዲ ፍራንስ ክዕብልሎ እዩ ተራእዩ። ካብ 2015 ክሳብ 2017 ድማ ኣከታቲሉ ንሰለስተ ዓመታት ንዙር ፈረንሳ ተዓዊቱሉ። ፍሩም በዚ ደው ከይበለ ኣብ 2018 ንጂሮ ዲ ኢታልያ ተዓዊቱሉ። ፍሩም ኣብ ቅድሚ መጉዳእትን ብርቱዕ ውድድርን ሓዊሱ ዕንቅፋታት ዘለዎ ድልየት ንኣእምሮኣዊ ጽንዓቱ ንብሉጽነት ዘለዎ ተወፋይነትን ዘጉልሕ እዩ። ሓሙሻይ እቲ ናይ ነፍሲ ወከፍ ዓመት ፕሪሞዝ ሮግሊች። ብዛዕባ ፕሪሞዝ ሮግሊች ሓደ ሰብ ክኽሕዶ ዘይክእል ነገር እንተሃልዩ ከምቲ ደጋጊሙ ዝገብሮ ናይ ምምላስ ዓቕሚ እዩ። ኣብ ታሪኽ ስፖርት ሓደ ካብቲ ኣዝዩ ልቢ ዝሰብር ህሞት ኣብ እዋን ዙር ፈረንሳ 2020 ኣብ መበል 20 መድረኽ ዝተኻየደ ተዘካሪት ናይ ውልቂ ናይ ግዜ ውድድር እያ። ነቲ ውድድር መሪሑ ናብ ቅድሚ መወዳእታ መድረኽ ዝኸይድ ዝነበረ ሮግሊች ንፈለማ እዋን ናይ ግራንድ ቱር ዓወት ንኸመዝግብ ዳርጋ ተቓሪቡ ነበረ። ይኹን እምበር ኣብቲ እዋን ንፈለማ ግዜ ኣብ ቱር ዲ ፍራንስ ዝሳተፍ ዝነበረ ስሎቬንያዊ ታደይ ፖጋቻ ኣብታ ናይ ውልቂ ናይ ግዜ ውድድር መድረኽ ብዘርኣዮ ዘደንቕ ብቕዓት ንሮግሊች ወኒንዋ ዝነበረ ብጫ ማልያ ብድራማቲካዊ መንገዲ ስኢኑ ንወዲ ሃገሩ ስዒቡ ካልኣይ ደረጃ ሒዙ ውድድሩ ክዛዝም ተቐሲቡ። እቲ ንሮግሊች ዘጋጠሞ ከቢድ ጓሂ ዝፈጥር ክስተት እኳ እንተነበረ፣ እቲ ስሎቬንያዊ ግን ንስዕረቱ ከም ሓደ ድርኺት ወሲዱ ኣንፈቱ ናብቲ ድሕሪ ሓደ ወርሒ ክካየድ ቆጸራ ተታሒዙሉ ዝነበረ ቮልታ ስጳኛ ገበረ። ብዘይተቓጻጺ ድማ ኣብ ሓፈሻዊ ግዜ ቀዳማይ ኮይኑ ተዓወተ። ሮግሊች ኣብ 2021 ካብ ዙር ፈረንሳ ብምኽንያት መውደቕቲ ምስ ተኣልየ፣ ናብቲ ኣቐዲሙ ኣብ 2019 ከምኡ ድማ ኣብ 2020 ንክልተ ዓመታት ተዓዊቱሉ ዝነበረ ቮልታ ስጳኛ ብምቕናዕ ሳልሳይ ተኸታታሊ ዓወቱ ጸንበለ። ሮግሊች ኣብቲ ዓመት ኣብ ቶኪዮ ጃፓን ኣብ ዝተኻየደ ውድድር ኦሎምፒክ ኣብ ናይ ውልቂ ናይ ግዜ ውድድር ወርቂ መዳልያ ብምዕዋት ኣብ ጸቕጢ እንከሎ እውን መልሲ ክህብ ከም ዝኽእል ኣመስከረ። እምበኣርከ ዝኸበርኩም ተኸታተልትና፣ ሞራል ናይዚ ትሕዝቶና ተቐዳደምትና ብዘጋጥሞም ሓደጋን ዘመዝገብዎ ትሑት ውጽኢትን ከይተዓግቱ ኣበርቲዕኻ እንተሰሪሕኻ ናብ ጎደና ዓወት ምምላስ ከም ዝከኣል ዘዘኻኽር እዩ። እምበኣርከ ዝኸበርኩም ተኸታተልትና፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።